عينهم አዲስ አበባ አትያ ምስ ቤት ተራኺበን ቤት ድማ ሓቂ ተናገራ ናይ አሌክስ ምስጢር ማለት እዩ። ምክንያቱ ብምንታይ ምክንያት ክተፍቅሮ ከም ዝኽኣለት ናይ አሌክስ ኩሉ ጉዱ ተናገራ ዓይኖም ወይ ድማ ብጣዕሚ ሓዚና ካብ አሌክስ ከምዚ ኣይተጸብየተን እቱ ብጣዕሚ ትፈትየና ተኽብሮ ወዳ ከምዚ ኢሉ ወሪዱ ክትሪኦ ከላ ብጣዕሚ ሓዚና ብጣዕሚ ድማ ተባሳጫ ቤት ድማ ኩሉ ምስጢር ተናገራ። ሰላም ሰላም ክቡራት ተኸታተልቲ ናይ ሸዊት ዩቲዩብ ዝኾንኩም ከመይ ኢልኩም ሰላም ዲኹም? ኣነ ሰላም እየ እግዚአብሔር ይመስገን። ንስኻትኩም ኣብ ዘለኹምዎ ሰላምኩም ብዙሕ ትርፍ ይበልልኝ እንዳበልኩ ለማዓንቲ ድማ ብሓድሽ ቪድዮ መፅኤኩም ኣለኹ። ነዛ ቪድዮ ክጅምሩ ከለኹም ላይክ ብምግባር ጀምሮ ላይክ እንትገብሩ ብጣዕሚ ዘመስግን እግዚአብሔር እያኽብረለይ ማለት እዩ። ለማዓንቲ ድማ ሓድሽ ነገር ተፈጢሩሎ ማለት እዩ። ዓይኖመይ እውን አዲስ አበባ ከምዝኣተይ ተፈሊጡሉና እንታይ እዩ ተፈጢሩ ዘሎ ሓድሽ ነገር ክነግረኩም እየ። ክሳብ መጨረሻ ትዕግስቲ ጌርኩም ተኸታተልኒ ማለት እዩ። ኣብዚ ንሊሊ ፀውዑ ሓደ ነገር ኢልዋ ነርና ስለሱ ኣስተያየት ሓደ ዝመስለኒ ክናገርና ቤተሰብ ማለት እዩ። ናፍቲ መደበይ ከብለኩም እየ ሓቢርኩም ምሳይ ፀንሑ ኣብዚ ሓው ቤት እየ ዝብል ኣካል መፂሎ ማለት እዩ። ከምዚ ትሪእዎ ዘለኹም ንሊሊ ቆፂሩ ዝብለክ ነገራት ኣለንና ክረኽበኪ ይደሊሉ ፀዊዕዋ ኣሎ ማለት እዩ። ቤት ድማ ሓፍቱ እያ። ቤት ትገብሮም ዘላ ነገራት ከም ቆኑዕ ወይ ከዓ ከም ትክክለኛ ነገራት ሓሲቡ እዩ ዝናገር ዘሎ ማለት እዩ። ሊሊ ግን ነኹሪዓት እኒኣ ማለት እዩ ብጣዕሚ ማለት እዩ። ኩሉ ግዜ ትምልሶም መልስታት ትዛረቦም ዘረባታት ሓቂ እያ ማለት እዩ። ማለት ትኽምለስ ዘለዎ መሊሳት እያ። ምክንያቱ ኣነ እየ ጥፋእተኛ ኢልካ ትሓስብ ኣለኻ ስኻ ኢላቶ ማለት እዩ። ወስኺ ጥፋእተኛ ኢልዋ ሊሊ ማለት እዩ። እቲ ጥፋእታስ ኣበይ ቤተሰብ? ምክንያቱ ተያል መሰለቱ ሓደ ሌባሲ ካብ ዳማት ገዛ ዝኾነ ነገር ኢሉ ክወስድ ከሎስ ትክክል ዲ ትክክልን ኢላ ሓጅታቶ ትክክልን እና ቤትላ ካብ ገዛይ ሰብኣየሲ ካብ ገዛይ ኢላ ክትወስዶሲ እዚ ትክክል ኢልካ ትሓስብ ኣለኻ። እንድሕር ሓቀኛ ትኾይንካ ነርካ ኣብ መንጎ ሓፍትካ ክትኮን ዘይኮነሲ ኣብ መንጎ ክልቴና ክትኮን ትኾይንካ ትገብሮ ዘላ ቤት ወይ ከዓ ትሰርሖ ዘላ ስራሕ ቤት እዚ ትክክል እዩ ኢልካ ኣይመሓሰብካይ ነርካ። ምክንያቱ ሰብኣይ ለኣክል ኣልዒላ ክትከይድ ወይ ከዓ ኣፍቂረካ ማለት ደድሕሪና መፀት ክትናገር ከላ ጌጋ ሌበልካ ሕዚ ኣነ ስለ ዝሓነቅዋ ወይ ከዓ ስለ ዝፈራርሕዋ ናብ ገዛ መፂኻ ንዓይ ረኺብካሲ ጌጋ እዩ ትገብር ዘለካ ክትብለኒ ትኽእል ነርካ። መጀመርያ ሓፍትኻ ክትምዕድ ነርካ ክትመክራ ነርካ ትብሎላ ማለት እዩ። ብርግፅ ሓቂ ኣነ ምክንያቱ ካብ ንሊሊ ምርካብ ንሓፍቱ እውን ረኺብዋ ክኾን ይኽእል እዩ። ዘይኮነ ነገራት ተናገራት ክትኮን ትኽእል እያ። ግን ከዓ እቲ ቪድዮታት ዝስራሕ ስለ ዘሎ ባዕሉ ኣትዩ ካብ ቃላ ካብ ዝሰምዑ እውን እቲ ዓይነት ቪድዮ ትሰርሕላ ከመይ እንታይ ዓይነት ኣቀራርባ እያ ትቐርብ ዘላ ምስ ኣሌክስ ካብኡ ክግንዘብ ነይርዎ ማለት እዩ። ወይስ ብገዛኦምስ የጥዑያት እኒኦ ማለት እዩ። ዳ ቤት ማለት እዩ። ቤት ጥራይ ዝሓመመት ይመስለኒ ነይሩ እምበር ሓዋ እውን ዝሓመመ ኮይኑ ይስምዐን ዘሎ ከምቲ ትሪእዎ ኣለኹም ኣብ ጎኒ ቤት እኒኦ። ንምንታይ ማለት ክፅለል ክዓብድ እኳ ዝግብኦ ነይሩ። ምክንያቱ በዓል ሓዳር ወደፍ ቂራሲ ፅቡቅ እያ ዘላ ክብል ይኽእል። ብጣዕሚ ዓብይ ጌጋ ኣለዎ ማለት እዩ። ምክንያቱ ትገብሮ ዘላ ብምንታይ ቀሪባቶ ነይራ ኣሌክስ መጀመርያ ሕጂ ኸ ኣብ ዝተወሰነ ሰዓታት ከዓ ናብ ምንታይ ቀየራቶ ዘላ ክርዳእ ነይርዎ ካብቲ ቪድዮ ማለት እዩ። እዚ ነገራት እዚ ከይተገንዘበ ግን ንሊሊ ይቅርታ ሕተት ይቅርታ ምሕታት እኮ ገበን ኮይነ ይኮነ ይቅርታ ምሕታት ፅቡቅ እዩ። ማንም ሰብ ዝድግፎ እዩ። ግን ከዓ ይቅርታ ዝሓትት ስት ዘጥፍአ ድዩ ይቅርታ ክሓትት ዘሎ ወይስ ዝተበደለ ይቅርታ ክሓትት ዘሎ? መቸም ሊሊ ናብ ቤቴ ከደታ ቤት መፅያታ እምበር የኸደታን ኣነ ከብዛ ቪድዮ ዝርያ ማለት እዩ። ኣነ ናይ ውሽጢ ዝፈልጦ ነገር የብለይን። ኣነ ግን በዛ ቪድዮ ዝምልከታ ግን ቤት ደኣና መንጎ ሓዳር ማኣትያቶ እምበር ሊሊ ኣብ መንጎ ሓዳር ወይ ከዓ ኣብ መንጎ ምንም ዝኣተወተ ነገር የለን።
ክትናገር ሲ ልክዓዩ ማለት እዩ ብዙሕ ግዜ እኮ ለሚናታ ማለት ሊሊ ንቤቲ ካብ መንጎና ውፅኢ ኣሌክስ ሽሙ ከፅውዕ ከይሰምዐኪ ኢላ ብዙሕ ግዜ ጠንጭቃታ ማለት እዩ ኣነ ምስ ኣሌክስ ምንም ነገር የብለይን ምንም ርክብ የብለይን ከም ሕውነተይ ዝኾኑ ክርሕቀኒ ስለ ዘይደሊ ኣነ ካብኡ ተፈልየ ክነብር ስለዘይክእል እየ ዋ ካብ ሓውካ ከም መሓዝካ ተፈሊኻ ምንባር ስታይ ይኽልክለካ እንኳን ያ ካብ መሓዝካ ሲ ካብ ወለድና ተፈሊና እውን ነብር ለና ዘንብረካ ሓደ እግዚአብሔር ኣምላኽ እዩ ዘንብረካ ሰብ ኣይኮነ ዘንብረካ ኣብዚ ምድሪ ሰብ ለይኮነ ብሓይሊ እግዚአብሔርና ነብር ወዶ ቤት ግን ብዚ ኣሌክስ ክነብር ኣይክእልን መሓዛይ እንዳወለተ ፀኒሓቲ ተረዲኹ ዲ ቅኒኢላ ዓለይ ብዚ ኣሌክስ ክነብር ኣይክእልን ብመልሓሳ ካሊእ ብተግባራ ካሊእ እና እዚ ነገራት እዚ ተገንዚቡ ናይ ሓፍቱ ጥፍኣት ኣኽርዮ ነይሩዎ እምበር ጭራሽ ንሊሊ ንስኺ ኢኺ ጥፋተኛ ኣሕዋት ከይዝኪ ኣሕዋት ከኣኪብኪ ናብ ገዛ ከይደ ከተፈራርሕ እዮም እንታይ ስለልኮንኪ ኢኺ ሰብ ለይብላ ድዩ መሲልክ ከይድክ ናብ ገዛ ተፈራርሕ እያ ኣብዚ ሰብ ምህላው ዘይኮነ ንመን ከምውን ከረድእዋ ማለት ትገብሮ ዘላ ግብረሲ ፅቡቅ ከም ዘይኮነ ትስሓት ከም ዘላ ንኸረድእዋ ዳ ኢሎም እምበር ንኸፈራርሕዋ ኢሎም ዝኸደ ይመስልኒ ማለት እዩ ምክንያቱ ሰብ ብምፍራሕ ኣይኮነ ስለለፈራርሕካዮ ዝኾነ ነገር የለን ማለት እዩ ዝልወጥ ነገርስ የለን ብምርድዳእ ይሄን ምሂን ብማልዩ ዝፍታሕ ኩሉ ነገር እምበር ብምፍራሕማ ናብ ዘይኮነ ህሊኽካ ተኣቱ ኣሌክስ ከዓ ምስኪናይ ከምዚ ትሪእዎ ኣለኹም ማለት እዩ ሓቂ መሲልዎ ቤት ለፍቀረቶ መሲልዎ ቤት ግን ሓዳር ፋሕፋሕ ንክተአቱ ዳኣ ተላዒላ ትመስል እምበር ብሓቂ እውን ዘፍቀረቶ ኮይኑ ኣይስምዐኒ ቤተሰብ ማለት እዩ ሊሊ ኩሉ ነገራት ተረዲእዋ ኣሎ ግን ኣሌክስ ንሊሊ በፍጹም ተኣምር ክሰምዓ ኣይከኣለን በቃ ናይ ሊሊ ትዛረቦ ዘረባሲ ጌጋ ኮይኑ እዩ ዝረአየሉ በፍጹም ዝኾነ ነገር ሓሚሙ ክኾንለዎ እምበር ማለት እዩ ናይ ሊሊ ዘረባ በቃ ምንም ከም ዜሮ ኢላ ሓስብለ በቃ ምንም ጥቕሚ ከም ዘይብሉ ምንም ዋጋ ከም ዘይብሉ ሓስዩ ማለት እዩ ትሪእዎ ለኹም ሕዚ ከዓ በቃ ንሊልሲ ከኽብራ ዝግብኦ ነበራ ሰብኣያ እዩ ብሰንኪ ኣሌክስ ንሊሊ ብዘይምኽባራ ከዓ ሓው ቤት መፅኡ ከዓ ንሊሊ ከምዚ ገይሩ የዋርዳ ኣሎ እዚ ንእሽተን እኳ ኣይስቆሮ ንእሽተን እኳ ኣይሓስቢ ማለት እዩ ኣሌክስ ዘኽብራ ነይሩ መቸም ማንም ሰብ ንሊሊ ክሕስራ ይምኽኣለ ነይሩ ግን ድማ ኣሌክስ የለን ምስ ርእሱ ዘሎ ይመስለኒ ዝኾነ ነገርማ ከምዛ ሊሊ ጠርጢራታ ዝነበረት መጀመርያ ማለት ዝኾነ ነገርማ ጌራትሉ እያ ነያ ማለት እዩ ዝኾነ ነገር ፈየቢላትሉ እያ ትመስል ቤት ክብል ዘብዘብ ይብላ ማለት እዩ ሓዳር ረሲዑ ምስኪናይ ዝረዝሮ እግዚአብሔር ምሳኻ ይኹን ኣሌክስ ማለት እዩ ልቦና ካየብራልካ እንታይ ምኾነ ምልክየና ቤተሰብ ኣብዚ ከዓነ ማለት እዩ ዓይኖም ኣዲስ ኣበባ ኣትያላ ማለት እዩ ዓይኖም ኣዲስ ኣበባ ኣትያ ኩሉ ተሓቂ ድማ ተናገራላ ማለት ምክንያቱ ቤት ምስ ኣሌክስ ዘለዋ ርክብ ኩሉ ተናገራላ ዓይኖም ድማ ብጣዕሚ ሓዚና ማለት እዩ ምክንያቱ ካብ ኣሌክስ ከምዚ ዓይነት ተግባር ኣይትፅበይ ነይራ ኣብ ካሊእ ደረጃ በፂሖም ኣብ ካሊእ ነገር በፂሖም ምስ ሊሊ ክትሪኦም ዳ እምበር ምስ ካሊእ ጓል ከምዚ ክትሪኦ ኣይትፅበይ ነይራ ብጣዕሚ እዩ ዘናድድ ማለት እዩ